ኣብ ዝርዝራቱ ምስ ንሰግር ድማ፣ ቀረብ ጸዓት ኣብ መስርሕ ምርግጋጽ ቁጠባዊ ሓርነት ወሳኒ እዩ። ዘላቕነት ናይ ጸዓት ብምዕሩይ ንምርግጋጽ ድማ መንግስቲ ኤርትራ ልዑል ኣተኩሮ ሂቡ ካብ ዝነጥፈሉ ዘሎ ዕማም እዩ። ከም መርኣያ ናይዚ ኣብ ንኡስ ዞባታት ተሰነይን ጎሉጅን ተጠቀምቲ ናይ 24 ሰዓታት ኣገልግሎት ኤሌክትሪሲቲ ክኾና በቒዐን ኣለዋ። ወኪል ኤሪና ኣማኑኤል ተስፋይ ንዘዳለዎ ጸብጻብ ፍሮይኒ ፍጹም ክተቕርቦ እያ። ኣብ ምዕራባዊ ዞባ ሃገርና ዝካየድ ዘሎ መደባት ልምዓት ብዝለዓለ ንምድራኽ፣ ኣብቲ ከባቢ ቀረብ ጸዓት ንምውሓስ ክካየድ ዝጸንሐ ስራሓት ብምዝዛሙ፣ ከተማታት ተሰነይን ጎልጅን ኣብቲ ከባቢ ዝሰላሰሉ ዘለዉ ልምዓታዊ ፕሮጀክታትን ተጠቀምቲ ናይ 24 ሰዓታት ኣገልግሎት ኤሌክትሪሲቲ ኮይኖም። ሓላፊ ኮርፖሬሽን ጥሪትን ዘራእትን ኤርትራ ኣቶ ክብረኣብ ኣብርሃም ንኤሪና ኣብ ዝሃቦ ሓበሬታ፣ ጠለብ ጸዓት ብምዕባዩ ኣቐዲመን ኣብ ኣለቡ ዝተተኽላ ጀነሬተራት ከምቲ ዝድለ ከድምዓ ስለ ዘይከኣላ፣ መንግስቲ ብገዚፍ ወጻኢታት ሓደስቲ ዓበይቲ ጀነሬተራት ከም ዘተኣታተወን ኣብ ምምሕዳር ከባቢ ፋንኮ ከም ዝተኸለን ብምግላጽ፣ እቲ ስራሕ ብምትሕብባር መሻርኽቲ ኣብ ሓጺር ግዜ ከም እተዓመ ኣብሪሁ። ኤሌክትሪክ ኢልና ክንዛረብ ተኾይንናስ እንታይ እዩ? ኤሌክትሪክ ኩሉ እዩ። ምስ ናህሪ ዋጋታት ክረአ ከሎ ቀሊል ኣይኮነን ወጻኢ ተገይሩ ዘሎ። በዚ መሰረት እዚ ናይ ተሰነ ካብቲ ቀንዲ ናይ ልምዓት ቦታታት ምስ ምዃኑ መንግስቲ 24 ሰዓት ኣገልግሎት ከም ዝረክብ ገይርዎ ኣሎ። መንግስቲ ኣብ ምዕራባዊ ዞባ ዘዋድዶ ዘሎ ሰፊሕ ናይ ኣግሮ ኢንዳስትሪ መደባት ንኽዕወት ምርግጋጽ ቀረብ ጸዓት መሰረታዊ ምዃኑን ቀዳምነት ተዋሂብዎ ከም እተተግበረን ዘመልከተ ኣቶ ክብረኣብ፣ ኣብቲ ከባቢ ዝርከባ ገጠራትን ሓውሲ ከተማታትን እውን ተጠቀምቲ ንምግባረን እቲ ስራሕ ቀጻሊ ምዃኑ ብምግላጽ፣ 80 ሚእታዊት ናይቲ ስራሕ ብውሽጣዊ ዓቕሚ መንእሰያት ኣባላት ህዝባዊ ኣገልግሎት ቴክኒክ ዞባ ጋሽ ባርካ ምዕማሙ፣ ፍረ ናይቲ ኣብ መንእሰያት ዝግበር ዘሎ ወፍሪ ከም ዝኾነ ኣረዲኡ። መበገሲ ንኡስ ዞባ ተሰነ ደኣ ንውሰዶ እምበር፣ ክሳብ ኦም ሓጀር ክበጽሕ እዩ፣ ክሳብ ሃይኮታ ክበጽሕ እዩ። እዚ ናይ መወዳእታ መደቡ እንታይ እንድሕር ኢልካ፣ ምስተን ካልኦት ንኡሳን ዞባታት ዝዳሎ ዘሎ ኣተኣሳሲርካ፣ ኣብዚ ናይ ልምዓት ዞባታት መሰረታዊ ናይ ጸዓት ሽግር ከም ዘይህሉ ንምግባር እዩ ዝስራሕ ዘሎ። ካብ ተጠቀምቲ ወናኒ ትካል ኣቶ ኣንጎሶም ወልደማርያምን ኣካያዲ ስራሕ ቤት ሕብስቲ መንእሰይ ሃይለ ወልዱን ኣብ ዝሃብዎ ሓበሬታ፣ ምውሓስ ቀረብ ጸዓት ልዑል ቁጠባዊ ረብሓ ከም ዘለዎ ብምጥቃስ፣ ንጥፈታቶም ከስፍሑን ንዓማዊል ከዕግቡን ከም ዝጽዕሩ ኣረጋጊጾም። ኤሌክትሪክ ህይወት እዩ። ካልኣይ ንኹሉ ህዝቢ ስራሕ ዝፈጥር ኮይኑ፣ ዝያዳ ስራሕ ምስዚ ናትና ከኣ ዝያዳ ጥቕሚ ዘለና ኮይንና፣ ቅድሚ ሕጂ ንኸስሮ ዝነበርና ክሳራታት ብቐሊሉ፣ ማለት ብውሑድ ገንዘብ ሕጂ ከም ንነብር ዘለና ስርድእ። ማለት ሕጂ እንድሕር ርኢኻዮ፣ በዓል ፋጉሎ ሰሪሑ ርሂጹ መጸካ ሰቲ ካባኻ። ካልእ ካልእ በዓል ፎርኖ ይኹን ባኒ ክሸይጥ ትሪኦ። ቅድሚ ሕጂ ዋጋታት ሲ ኣብ ንግሆ ንግሆ እዩ ዝውስኽ ነይሩ ናይ ባኒ። ሕጂ ግን ምስዚ ናይዚ ኤሌክትሪክ መጺኡ ዘሎስ ክንክየ ዝብል ኣነ። ወናኒ ውጽኢት ሓጺን ኣቶ ኣፈወርቂ ጎይትኦምን ኣቶ መሓመድ ኑር መሓመድ ሙሳን ብወገኖም፣ ብተነጸል ብጀነሬተራት ክካየድ ዝጸንሐ ስራሕ በዳሂ ምንባሩ ብምሕባር፣ እዚ ተረጋጊጹ ዘሎ ቀረብ ጸዓት ግን ኣብ ዕቤት ትካላትን ዕቤት እታ ከተማን ዓቢ ለውጢ ከምጽእ ምዃኑ ዘለዎም ጽኑዕ እምነት ገሊጾም። ኤሌክትሪክ ሓፈሻዊ ፍታሕ ተገይሩልና፣ ብፍላይ ቅድሚ እዚ ኤሌክትሪክ ምምጽኡ ዝነበረ ጸገማት ብዙሕ ምትሕልላኻት ነይሩና። እቶም ንግሆን ምሸትን ነዚ ክውን ንኽገብሩ ኢሎም ላዕልን ታሕትን ዝብሉ ዝነበሩ ብጣዕሚ እየ ዘመስግኖም። ንሪኦ ኣለና ኸዓ ተሰነይ ዳርጋ ዋላ ናይ ምሸት ከማን ኣብ ጸሓይ ተቐይራ ኣላ። ጎደናታታ ኩሉ ተወሊዑ ማለት እዩ። ካብዚ ንላዕሊ ምስክር የለን። ሓላፊ ኮርፖሬሽን ጥሪትን ዘራእትን ኤርትራ ኣቶ ክብረኣብ ኣብርሃም ኣብ መወዳእታ፣ ካብ ነዳዲ ዝምንጩ ጸዓት ብዋጋ ኣዝዩ ክቡር ብምዃኑ፣ ህዝቢ ውሕሉል ኣጠቓቕማ ከዘውትር ተላብዮም። ኣብ መንጎ ኮርባርያን ደንገልን ንኡስ ዞባ ደቀምሓረ ኣብ እዋን መግዛእቲ ኢትዮጵያ ዝጀመረን ንልዕሊ 30 ዓመታት ዝቐጸለን ናይ መሬት ክርክር፣ ሽማግለታት ክልቲአን ዓድታት ብዝገበርዎ ምርድዳእ ብ9 ሕዳር ብዕርቂ ተፈቲሑ። ኣባል ሽማግለታት ዕርቂ ነበርቲ ከተማ ኣቶ ኣርኣያ ሃይለ ንዝተገብረ ዕርቂ ኣብ ዘቕረቦ ጸብጻብ፣ ኣብ መንጎ ክልቲአን ዓድታት ዝነበረ ናይ መሬት ክርክር፣ ተወለድቲ ክልቲአን ዓድታት ንጹር ዕላማ ሒዞም፣ ኣብ ሓቅን ቅንዕናን ተመርኲሶም፣ ኣብ መንጎኦም ሰላም ክሰፍን ብዝገበርዎ ጻዕሪ ከም እተፈትሐ ኣብሪሁ። ኣብ ውሱን መሬት ሸኻ ዝጸንሐ ናይ ተጠቃምነት መስመር ንጹር ከም ዘይነበረ ብምሕባር ድማ፣ ብናይ ሓባር ምርድዳእ ንክልቲአን ዓድታት ከም ዝምልከት ክውሰን እንከሎ፣ ኣብ እዋን ክርክር ዘጋጠመ ናይ ገንዘብን ንብረትን ክሳራታት ብናይ ክልቲአን ዓድታት ልቦና ዝመልኦ ኣመለኻኽታ ብሕድገትን ብምሕዋይን ከም ዝድቅስ ከም እተገብረ ተገሊጹ። ነበርቲ ንምዕባለ ፍቕርን ሓድነትን ክልቲአን ዓድታት እትከታተልን ንዘየድሊ ምስሓብ ዓገብ እናበለት እትኣልን ቀዋሚት ኮሚቴ ክትምስረት ከም እተሰማምዑ ዝረኸብናዮ ሓበሬታ ኣመልኪቱ። ካብ ነበርቲ ኮርባርያ ኣብ ዝሃብዎ ርእይቶ፣ ብተበግሶ ነበርቲ ከተማ ተወለድቲ ክልቲአን ዓድታት ዝተገብረ ዕርቂ ከም ዘሐጎሶም ብምግላጽ፣ ድሕሪ ደጊም ናይ ኣቦታቶምን ኣባሓጎታቶምን ፍቕሪ ዓቂቦም ክጓዓዙ ምዃኖም ኣረጋጊጾም። በቲ ዕርቂ ሕጉሳት ምዃኖም ዝገለጹ ነበርቲ ደንገል ብወገኖም፣ ግዜኦም ሰዊኦም ንልዕሊ ዓመት ንዝደኸሙ ሽማግለታትን ነቲ ሰናይ ተግባር ደጊፉ ንዝተሓባበሮም ኣመሓዳሪ ንኡስ ዞባ ደቀምሓረን ኣመስጊኖም። ኣብቲ ናይ ዕርቂ ስነ ስርዓት ዝተረኽቡ ወከልቲ ጎረባብቲ ዓድታት ዓራቶ፣ ኣውልዕ ጾርን ዳምባን ድማ ክልቲአን ዓድታት ንጉዳየን ብዘይ መንጎኛ መዕለቢ ምግባረን ንኻልኦት ዓድታት ኣርኣያ ምዃኑ ጠቒሶም፣ ካልኦት ተመሳሳሊ ጸገም ዘለወን ዓድታት ኣሰረን ክኽተላ ተላብዮም። ፖሊስ ኤርትራ ሕብረተሰብ ብሓፈሻ ብቐንዱ ድማ መንእሰያትን ተምሃሮን ኣብ ሕጊ ዘለዎም ኣፍልጦ ብምዕማቕ ካብ ገበናትን በደላትን ርሒቖም ኣብ ምህናጽ ሰላም ዝሰፈኖ ሃገር እጃሞም ልዑል ምዃኑ ብምግንዛብ ዝተፈላለየ ሕጊ ጠቀስ ኣስተምህሮታትን ትምህርታዊ ጎስጓሳትን የካይድ እዩ። ወኪል ኤሪና ዞባ ዓንሰባ ሰመረ ኢዮብ ንተምሃሮ ቤት ትምህርቲ ሕርሻን ቴክኒክን ሓጋዝ ንዝተኻየደ ኣስተምህሮ ኣመልኪቱ ንዘዳለዎ ጸብጻብ ብርሃነ ዓንደ መስቀል ከቕርቦ እዩ። ተምሃሮ ካብ ገበናትን በደላትን ርሒቖም ኣብ ትምህርቶም ብምትኳር በላሕትን ተወዳደርትን ክኾኑ ኣዛዚ መደበር ፖሊስ ንኡስ ዞባ ሓጋዝ ምክትል ተለየንተ ክፍለ የሱስ ኢሳቅ ን260 ተምሃሮ ቤት ትምህርቲ ሕርሻን ቴክኒክን ሓጋዝ ኣብ ዝሃቦ ኣስተምህሮ ኣዘኻኺሩ። ራእይ መንግስቲ ኤርትራ ሰላም፣ ርግኣትን ልዕልና ሕጊ ዝሰፈኖ ሕብረተሰብ ምህናጽ ምዃኑ ዝጠቐሰ ምክትል ተለየንተ ክፍለ የሱስ፣ እዚ ራእይ እዚ ዝጭበጥ ብተሳትፎ መላእ ሕብረተሰብ ስለ ዝኾነ፣ ተምሃሮ ኣብ ምክልኻል ገበንን ምቅላዕ ገበነኛታትን ምስ ፖሊስ ዝገብርዎ ምትሕብባር ከዛይዱ ጸዊዑ። ሕጊ ምኽባር ካብ ተሓታትነት ዘድሕንን ገበን ከይስዕርር ዝገትእን እዩ ዝበለ ምክትል ተለየንተ ክፍለ የሱስ፣ ኣብ ሃገርና ዘሰክፍ ተርእዮ ገበናት እኳ ተዘየለ፣ ነቲ ሓሓሊፉ ዝረአ ንምግታእን ንምጥፋእን ነብሲ ወከፍ ዜጋ ብስነ ምግባር ክመላለስ ተላብዩ። ምክትል ዳይሬክተር ቤት ትምህርቲ ሕርሻን ቴክኒክን ሓጋዝ ሓው ገብረ ኪዳን ዓንደ ማርያም ብወገኑ፣ ብኣባላት ፖሊስ ንዝወሃብ ትምህርቲ ሓዘል ኣስተምህሮታት ብምምስጋን፣ ተምሃሮ ንዝረኽብዎ ዕድላት ትምህርትን ስልጠናን ብግቡእ ክጥቀሙሉን ካብ ገበናትን በደላትን ክቑጠቡን መኺሩ። እቶም ተምሃሮ ብወገኖም ዝተዋህቦም ኣስተምህሮን ሓበሬታን ኣብ ምብራኽ ንቕሓቶምን ኣፍልጦኦምን ልዑል ተራ ከም ዝጻወት ጠቒሶም፣ ኣብ ምውጋድ ገበናትን በደላትን ምትሕብባሮም ከሕይሉ ምዃኖም ኣረጋጊጾም። ኤርትራዊት ጓል ኣንስተይቲ ንናጽነትን ልኡላውነትን ሃገራን ህዝባን ዘካየደቶ መኸተን ዝኸፈለቶ ረዚን ዋጋን ኣብ ታሪኽ ፍሉይ ቦታ ዘትሕዛ ምዃኑ ብምኽንያት ዝኽሪ መበል 35 ዓመት ምምስራት ሃማደኤ ኣብ ከተማ ስቶክሆልም ሽወደን ኣብ ዝተገብረ ድሙቕ ጽምብል ተገሊጹ። ሓላፊት ሃማደኤ ንኡስ ጨንፈር ስቶክሆልም ወይዘሮ መድህን ኪሮስ ኣብ ዘስማዕቶ ቃል፣ ብሃረርታ ናጽነት ዝተደረኹ ፖለቲካዊ ውዳቤታት ኤርትራውያን ደቂ ኣንስትዮ ኣብ ወጻኢ ንሃማደኤ ኣብ ምሕያልን ቃልሲ ህዝቢ ኤርትራ ኣብ ምዕዋትን ዕዙዝ ኣበርክቶ ከም ዝነበሮም ጠቒሳ፣ እዚ ፍሉይ ትዕድልቲ ኤርትራ ዝኾነ ዕዙዝ ተራን ሓይልን ደቂ ኣንስትዮ እናተወራረሰ ይመጽእ ምህላው ኣረዲያ። ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲኔቭያ ኣቶ ዮናስ ማና ብግዲኡ፣ ጎኒ ጎኒ ሃገራዊ ቃልሲ ኣብ ምርግጋጽ ማዕርነት ደቂ ኣንስትዮ ብኣብነት ዝጥቀስ ዓቢ ዝላ ከም እተመዝገበ ብምሕባር፣ ሕቶ ማዕርነት ኣብ ኤርትራ ኪኖ ሰብኣዊ መሰል፣ ሕቶ ሃገራዊ ድሕነትን ውሕስነትን ከም ዝኾነ፣ እዚ ድማ ብግብርን ምልኣትን ንዕብየቱ ዝስርሓሉ ዘሎ ምዃኑ ኣብሪሁ። ኣብቲ ጉጅለ ባህሊ ፍረ ሕድሪ ራህዋን ኣብ ዘቕረበቶ መሰናዶ ዝደመቐ ጽምብል ናይ ደገፍ መልእኽቲ ዝተፈላለያ ውዳቤታት ክቐርብ እንከሎ፣ ንምህናጽ ብቕዕትን ሓያልን ስድራ ቤት ዝምልከት ኣስተምህሮታት ድማ ብክኢላታት ቀሪቡ። ኣብ ዞባ ደቡብ ንኡስ ዞባታት መንደፈራ፣ ድባርዋ፣ ዓዲ ዃላ፣ ዓረዛ፣ ማይ ድማን ማይ ምነን ዝነጥፉ 42 ኣባላት ክፍሊ ኣታዊ ውሽጢ ሃገር ስርሖም ብጽፈትን ብኣድማዕነትን ክትግብሩ ዝሕግዞም ኣብ ኣዋጅን ሕጋጋትን ግብርን ቀረጽን ከምኡውን መዛግብቲ ሕሳብ ዘተኮረ ስልጠና ቀሲሞም ብ10 ሕዳር ተመሪቖም። ኣብቲ ኣጋጣሚ ዳይሬክተር ጨንፈር መጽናዕትን ስልጠናን ክፍሊ ኣታዊ ውሽጢ ሃገር ኣቶ የማነ በራኺ ኣብ ዘስምዖ ቃል፣ እቲ ስልጠና ምጽራይ ግብሪ፣ መሰረታዊ ኣምር ትካላትን ሕሳብን፣ ኣተዓቓቕባ መዛግብትን ሰነዳትን፣ ኣቀባብላ ተገልገልትን ናይ ስራሕ ስነ ምግባርን ከም ዘጠቓልል፣ እዚ ድማ ዓቕሚ ኣባላት ክብ ኣቢሉ ግብሪ መንግስቲ ኣብ ግዜኡ ብጽፈት ንምእካብ ሓጋዚ ከም ዝኸውን ጽኑዕ እምነቱ ገሊጹ። ዳይሬክተር ጨንፈር ክፍሊ ኣታዊ ውሽጢ ሃገር ዞባ ደቡብ ኣቶ ሙሳ መሓመድ ብወገኑ፣ ሰልጠንቲ ፍልጠትን ብቕዓትን ደሊቦም ኣብ ስርሖም ርእሰ ምትእምማን ብምጥራይ ውጽኢታዊ ስራሕ ንኽዓሙ ስልጠናታት ሓጋዚ ስለ ዝኾነ ብሰፊሑ ክስርሓሉ ምዃኑ ሓቢሩ። ሰልጠንቲ ብግዲኦም ዝቐሰምዎ ትምህርቲ ንዝነበሮም ኣፍልጦ ክብ ኣቢሉ፣ ኣብ ስሉጥነት ኣተኣኻኽባ ግብሪ ደራኺ ተራ ከም ዝህልዎ ብምምልካት፣ ንዝበለጸ ውጽኢት ኣብ መጻኢ ተመሳሳሊ ስልጠናታት ክውደብ ዘለዎም እምነት ገሊጾም። ኣብ መዛዛሚ ሓላፊ ምምሕዳርን ፋይናንስን ዞባ ደቡብ ኣቶ ክብሮም ንርኣዮ፣ ምምሕዳር ዞባ ንጥፈታት ኣታዊ ውሽጢ ሃገር ንምዕዋት ብምሉእ ዓቕሙ ከም ዝተሓባበር ብምርግጋጽ፣ ሰልጠንቲ ኣብ ቦታኦም ምስ ዘለዉ ኣመሓደርትን ሓለፍትን ብምርድዳእ፣ ግብሪ መንግስቲ ካብ ዝደቐቐ ክሳብ እቲ ዝዓበየ ኣብ ምእካብ ክጽዕሩ ኣተሓሳሲቡ። ኣብ ዝሓለፈ ወርሒ መስከረም እውን ካብ ንኡሳን ዞባታት ደቀምሓረ፣ ዓዲ ቀይሕ፣ ሰንዓፈን ሰገነይትን ዝተዋጽኡ 32 ኣባላት ኣታዊ ውሽጢ ሃገር ተመሳሳሊ ስልጠና ተዋሂቡ ምንባሩ ይዝከር። ኣብ ማእከል ጥዕና ሞጎሎ ዝረኸብዎ ዘለዉ ሕክምናዊ ኣገልግሎትን ምኽርን ኣብ ምውሓስ ጥዕንኦም ልዑል ተራ ይጻወት ከም ዘሎ ተገልገልቲ ሓቢሮም። ንሳቶም ኣብ ሓበሬታኦም፣ ኣብታ ማእከል ጥዕና ብዝረኽብዎ ዘለዉ ኣገልግሎትን ኣስተምህሮን ኣገዳስነት ትካላት ጥዕና ብግቡእ ክርድኡ ከም ዝበቕዑ፣ ሳላ እዚ ድማ ብሰንኪ ዝተፈላለዩ ሕማማት ዝወርዶም ዝነበረ ሃስያ ከም ዘንቆልቆለ ብምጥቃስ፣ ብፍላይ ነፍሰ ጾራትን ህጻናትን ቀንዲ ተጠቀምቲ ኮይኖም ከም ዘለዉ ኣረዲኦም። ሓላፊት ናይታ ማእከል ጥዕና ሲስተር ኣስቴር ሃይለ ኣብ ዝሃበቶ ሓበሬታ፣ ኣብ ንኡስ ዞባ ሞጎሎ ክልተ መደበራት ጥዕናን ሓንቲ ማእከል ጥዕናን ከም ዝርከባን ንህዝቢ ግቡእ ኣገልግሎት ንምሃብ ሓያል ጻዕሪ ከም ዘካይዳን ብምሕባር፣ ኣፍልጦ ሕብረተሰብ ብሓፈሻ ናይ ኣዴታት ድማ ብፍላይ እናዓበየ ብምምጽኡ፣ ብሰንኪ ትሑት ኣፍልጦ ዝኽሰቱ ዝነበሩ ሕማማትን ሳዕቤናቶምን ከም ዝነከየ ኣነጺራ።